ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ኩልኹም ደቂ ተባዕትዮ ግድን ክትፈልጥዎም ዘለኩም፣ ብፍላይ ቀልጢፍካ ናይ ምፍሳስ ጸገም ሃልይኩም ነፍቃሪትኩም ንበዓልቲ ቤትኩም ክተዕግቡ ዝተጸገምኩም ደቂ ተባዕትዮ ክሓልፈኩም ኣይግባእን። ኣብ ናይ ሎማዓንቲ መደበይ ከመይ ብቐሊሉ ኣጻብዕትና ጥራሕ ተጠቒምና ናብ ዕግበት ክነብጽሐን ከም ንኽእል ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ሕዚ ሕዚ ኣባና እንዳተለመደ ዝመጽእ ዘሎ፣ ቅድሚ ሕዚ ግና ከም ነውሪ ዝረኣይ ዝነበረ ጥበብ እዩ። ኩሉ ሻዕ ነፍቃሪትኩም ወይ ድማ ንበዓልቲ ቤትኩም ፊንገር ቅድሚ ምግባርኩም ክቕድም ዘለዎ ሓሳብ ኣሎ። እዚ ድማ ንነዊሕ ደቓይቕ ንከናፍራ ብምስዓም ናብ ናይ ጾታዊ ርክብ ስምዒት ንኽትኣቱ ብምግባር ብልዕታ ራሕሲ ንኸፍልፍል ክትገብሩ ኣለኩም። ምኽንያቱ እንታይ እዩ? ሓንቲ ጓል ኣንስተይቲ ፊንገር ክትገብራ እንተለኻ ይኹን መትኖኻ ናብ ብልዕታ ክኣትው እንተሎ፣ ፈለማ ብልዕታ ራሕሲ ክህልዎ ኣለዎ። እዚ ድማ ጾታዊ ርክብ ክትፍጽሙ እንተለኹም ቃንዛ ንኸይስምዓን ቀልጢፋ ንኽትዓግብን ስለ ዝሕግዛ እዩ። ስለ ዝኾነ ኩሉ ሻዕ ፊንገር ቅድሚ ምግባርኩም ንኽሳደን ንከናፍረን ነጥዋተን ብምንኽኻእን ብምሕስሳይን ናብ ጾታዊ ርክብ ስምዒት ፈለማ ከተእትውወን ኣለኩም። ብልዕታ ራሕሲ ንኸፍልፍል ስለ ዝሕግዛ። ቀጺልኩም ነዚ ምስ ገበርኩም ንሓደ ኣጻብዕትኻ ጥራሕ ናብ ውሽጢ ብልዕታ ከየእተኻ ኣብ ደጋዋይ ክፋል ብልዕታ ሓሳስየላ። ነዚ ብሰርኩላር ወይ ድማ ብዜሮ ቅርጺ ኣብ ላዕለዋይ ክፋል ቀስ ኣቢልካ ብምንቅስቓስ ሴንሲቲቭ ዝኾነ ብዙሕ ነርቭ ኢንዲንግ ዘለዎ ክፋል ብልዕታ ጉድበ ወይ ድማ ክሊቶሪ ፓርት ንብሎ ክትነኻኽአላ ትኽእል ኢኻ። ኮይኑ ግና ፊንገር ቅድሚ ምግባርካ ብልዕታ ራሕሲ ከም ዘለዎ ሴንስ ክትገብር ኣለካ። ራሕሲ ብበዝሒ ኣብ ዝህልዎ ግዘ ንኽልተ ኣጻብዕትኻ ማለት እውን ናይ ቃል ኪዳን ኣጻብዕትኻን ማእኸለዋይ ኣጻብዕትኻን ናብ ብልዕታ ብምእታው ነዞም ክልተ ኣጻብዕትኻ ብምዕጻፍን ብምዝርጋሕን ነፍቃሪትካ ወይ ድማ ንበዓልቲ ቤትካ ብሉጽ ዕግበት ክትህባ ትኽእል ኢኻ። ኮይኑ ግና ቀስ ኣቢልካ ኣብ ትገብረሉ ግዘ ድምጺ ተውጽእ እንተኾይና ቀልጢፍካ ነጻብዕትኻ ብምንቅስቓስ ስፒድካ ብምውሳኽ ማለት እዩ ንዕግበታ ክተቐልጥፈላ ትኽእል ኢኻ። ካብዚ ብተወሳኺ እዞም ክልተ ኣጻብዕትኻ ኣብ ውሽጢ እንዳንቀሳቐስካ እንዳዓጸፍካ እንዳዘርጋሕካ እንዳሃለኻ ብኸብዲ ኢድካ ድማ ንደጋዋይ ክፋል ብልዕታ ነቲ ላዕለዋይ ክፋል ብልዕተን ወይ ድማ ጉድበ ንብሎ ከብዲ ኢድካ ብምሕስሳይ ዝሕግዝ እንተኾይኑ ክልተ ዕግበት ብሓደ ግዘ ክትህባ ትኽእል ኢኻ። ብደንቢ ብኸብዲ ኢድካ ዝተሓሳሰይ ዘሎ ጉድበኣ ወይ ድማ ክሊቶሪ ቂንጥር ንብሎ ክፋል ብልዕታ ብውሽጢ ድማ ኣጻብዕትኻ ኣእቲኻ ተንቀሳቕሰላ እንተኾይንካ ጂስፓት ንብሎ ክፋል ብቐሊሉ ስለ ዝነኽኦ ኢቭን ንሳ ተፍስሰሉ ኮንዲሽን እውን ክፍጠር ይኽእል እዩ። ኣብ ሓደ ሓደ ናይ ጾታዊ ርክብ ፊልምታት ርኢኹም እንተኾይንኩም ካብ ብልዕቲ ደቂ ኣንስትዮ ዝወጽእ ማይ ዝመስል ፈሳሲ ክወጽእ ክፈስስ እንተሎ ርኢኹም ትኾኑ ትኽእሉ ኢኹም። እዚ ድማ እታ ጓል ኣንስተይቲ ናብ ናይ ጾታዊ ርክብ ናይ ዕግበት ጸግዒ ክትበጽሕ እንተላ ጥራሕ ዝወጽእ እዩ። ስለ ዝኾነ ብኽልተ ኣጻብዕትኹም ብውሽጣዊ ክፋል ብልዕታ ብኸብዲ ኢድኩም ድማ ነቲ ደጋዋይ ክፋል ብልዕተን ተሓሳስዩለን እንተኾይንኩም ሪኣቶ ናብ ዘይትፈልጥ ዕግበት ንኽተብጽሓ ዝገብር እዩ። እቲ ካሊእ ንሪኦ ናይ ደቂ ኣንስትዮ ጉድበ ወይ ድማ ክሊቶሪ ቂንጥር ንብሎ ክፋለን ከመይ ክተሓሳስዩለን ከም ዘለኩም ክንርኢ ኢና። ነዚ ሴንሲቲቭ ክፋል ብዙሕ ነርቭ ኢንዲንግ ዘለዎ ክፋል ብልዕተን ከመይ ክሓሳስይዎ ከም ዘለዎም ዘይፈልጡ ብዙሓት ደቂ ተባዕትዮ ኣለዉ። ክትገብርዎ ዘለኩም ዝሕል ኢልካ ብምጅማር ወይ ድማ ቀስ ኢልካ ብምጅማር ናብ ፍጥነት ወይ ድማ ስፒድ ምውሳኽ እዩ ዝበለጸ ዝምረጽ። ንኣብነት ንጉድበኣ ቀስ ኢልኩም ብዘይ ቅልጣፈ ተሓሳስይዎ እንተኾይንኩም ኣፍቃሪትካ ናብ ስምዒት እንዳኣተወት ክትከይድ እንተላ ድማ ቅልጣፈኻ ወይ ድማ ስፒድካ ምውሳኽ ዝምረጽ እዩ። ኮይኑ ግና ብቅልጣፈ ብስፒድ ጀሚርካ እንተሓሳሲኻላ ኣብ ጉድባኣ ቃንዛ ከጋጥማ ይኽእል እዩ። ስለ ዝኾነ ብቕልጣፈ ጀሚርካ ዝሕል ኣቢልካ ምሕስሳይ ዘይኮነስ ዝሕል ኣቢልካ ጀሚርካ ናብ ቅልጣፈ ምኻድ ዝበለጸ ተመራጺ እዩ። ካብዚ ብተወሳኺ ንሪኦ ሓሳብ ናቹራሊ ሓደ ሓደ ደቂ ኣንስትዮ ብልዕተን ዝነቅጽ ራሕሲ ዘይብሉ ብልዕቲ ዘለወን ደቂ ኣንስትዮ ኣለዋ። እዚ ናቹራሊ ወይ ድማ ምስ ናይ ሆርሞናል ቸንጅ ዘጋጥም እዩ። እዚ ፈሳሲ ዘፍልፍል ግላንድ ኣሎ። ፈሳሲ ዘየውፀሉ ኩነታት ከጋጥሞ ይኽእል እዩ። እዚ ዘጋጠማ ኣፍቃሪትካ ወይ ድማ በዓልቲ ቤትካ ብደገ ክትገብሩለን ትኽእሉ ቅብኣታት ኣለዉ። ነዚኦም ቅብኣታት ተጠቒምኩም ንክሊቶሪ፣ ንጉድበ ወይ ድማ ንቂንጥር ዝበሃል ፓርት በዚ ቅብኣት ተጠቒምኩም ክትሓሳስዩለን ትኽእሉ ኢኹም። ስለዚ ግድን ብጽሩይ ኢድኩም ብጽሩይ ኣጻብዕትኩም ከምቲ ቅድም ኢለ ዝሓበርኩልኩም ናይ ጾታዊ ርክብ ስምዒተን ብምልዓል ብልዕተን ራሕሲ ንኸፍልፍል ብምግባር ፊንገር ክትገብርወን ኣለኩም። ራሕሲ ዘይብሉ እንተኾይኑ ግና ቅብኣት ኣሎ ክትገብሩለን ዘለኩም። ኣብ ዝተፈላለዩ ፋርማሲታት ክትረኽቡ ትኽእሉ ኢኹም። ኣብ ብልዕተን ብፍሕፍሕ ወይ ድማ ብፍሪክሽን ቃንዛ ንኸይስምዐን ስለ ዝከላኸለለን ብሉጽ እዩ። ብቐሊሉ ንኸዓግባ እውን ይሕግዘን እዩ። እቲ ካሊእ ንሪኦ ኣገዳሲ ሓሳብ ድማ ኮሚኒኬሽን እዩ። ፊንገር ኣብ ትገብረላ ግዘ ምንም ዓይነት ፊድባክ ዘይትህበካ እንተኾይና እዚ ክፋል ንዓኣ ምንም ዓይነት ስምዒት ኣይህባን ዘሎ ማለት እዩ። ስለ ዝኾነ ገጻ ክተንብቦ ፊድባካ ክትፈልጦ እንተዘይኽኢልካ ኮሚኒኬሽን ኣድላይ እዩ። ጠይቅካ ፊድባካ ክትፈልጥ ኣለካ። ነዚ ንምግባር ድማ ኣብ መንጎኹም ዘሎ ኮሚኒኬሽን ክተዕብይዎ ኣለኩም። እዚ ናይ ፊንገር ጥበብ ንዓኣ ዘይምችዋ ምንም ዓይነት ስምዒት ዘይህባ እንተኾይኑ ጠይቅካያ ኮሚኒኬሽን ስኪልኩም ኣዕቢኹም ዘይምችዋ እንተኾይኑ ክትገድፎ ኣለካ። እቲ ካሊእ ንሪኦ ኣገዳሲ ሓሳብ ድማ እንታይ እዩ? ናይ ፊንገር ጥበብ ንደቂ ኣንስትዮ ብቐሊሉ ናብ ናይ ጾታዊ ርክብ ናይ ዕግበት ጸግዒ ንኽተብጽሕወን ዝሕግዘኩም እዩ። ኮይኑ ግና ኣብ ሓደ ሓደ ደቂ ኣንስትዮ ዝረኣይ ዝተፈላለዩ ስግኣታት ኣለዉ። ንኣብነት ናብ ወልፊ ግብረ ሕቡእ ወይ ድማ ሴጋ ንኽንኣቱ ይገብረና እዩ ዝብል ዝተጋገየ ኣረዳድኣ ዘለወን ደቂ ኣንስትዮ ኣለዋ። ኮይኑ ግና እዚ ትኽክል ኣይኮነን። እዚ ፊንገር ጥበብ ዝፍጸመልኪ ዘሎ በፍቃሪኺ፣ ብበዓል ገዛኺ፣ ብወዲ ስለ ዝኾነ ናብ ግብረ ሕቡእ ወይ ድማ ሴጋ ንኽትኣትዊ ዘገድደኪ ምንም ዓይነት ሳዕቤን የብሉን። ስለ ዝኾነ ናይ ፊንገር ጥበብ ናብ ናይ ጾታዊ ርክብ ናይ ዕግበት ጸግዒ ንኽትበጽሓ ዝሕግዘክን እምበር ናብ ግብረ ሕቡእ ሴጋ ንኽትኣትዋ ዘገድደክን ኣይኮነን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብፍላይ ድማ ቀልጢፍካ ናይ ምፍሳስ ጸገም ዘለኩምን ንበዓልቲ ቤትካ ወይ ድማ ነፍቃሪትካ ናይ ምዕጋብ ጸገም ዘለዎም ደቂ ተባዕትዮ እዚ መደብ ንኽበጽሖም ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።